سلام من كمية علوك رات خطات التليفون وير تي في نلو محمد شعات حدار فركم على تنفرع استدالو زينا من السنة رح يزلكم قريبا لكم نما كنتالكم بغبر زعد مساعدكم تصنحن ميكايل حرقو فرما بكنا تاتو فيلم بريزيدنت إيسياس صابوا على مرحتي سعوديان أفريقان مستاف نابريات كيشو أب جرمن وهدة بقعة هاجران ودابتان مدن فعز حقز ركب تخايدو أبي دوبا وكيح بحري قدات الامدتان مكتاز حقز أستومروتات تخايدو أبي زيناتا توتساي بحرين وشمد غازا نزكير زلو دبداب بمقوام أمباسادرا كابي إسرائيل سحيبا أب صوماليا بزتغزت حركات علغلغ بوحدو 3 سبات ميتو كتبا باتيرا يورو نايزت كما هاجرات أوروبا بدرجة زحتالك يورد تسجيل زرزينا بريزيدنت إيسياس أفورقي أبو على مرحتي سعوديان أفريقان مستاف لومي ساعة شعاتك المغترنا بسعود عرب جيشوم وعلى مرحتي سعوديان أفريقان صباح 10 حدارة بكتما رياض كقناعيو منيستر قديات وصاياتو عثمان صالح حلافي قطبا وقديات قدفاتو حقوس قبريوت منيستر نقدين إندسترين آتو نصر الدين محمد صالحن أمباسادر عيسى أحمد عيسان كمون أمباسادر نكسنا سعود عرب أب إيرترا صغر بن سليمان آل غوريشي مس بريزيدنت إيسياس أفورقي حبيروم توقعيزهم علو نابي كال زينا مسن سقرم أب جرمن كاب 26 كتماتا زتواصو حلفتي ودابتاتن أبالات إمباسن تغلال قونسلن زتساتفو هدتن بقعاتن هاجران ودابتان مدفع زحقز ركب تخايدوم ملوت حستو ملكع تصاطاب تداليلو بيتروس مندس أب جرمن وهدتن بقعاتن هاجراوين ودابتاتن نطفتات حزباو دبلوماسن مدنفع زحقز استمرو ب4 حدار أب كتما مانهايم تخايدو أبزي كاب 26 كتماتات استواصو 75 حلفت ودابتاتن أبالات إمباسن تغلال قونسلن زتساتفو ركب فتسامي قدايت إمباسي إرترا أب جرمن أتو يوحانس ولدو أبزس معقال أبزي أتيناي زلنا حدش مدرخ بزبرخ نقحات زور تطرنافن زدلدلت امرتن مدبات مختن مسمار نمن سيات ماكل زجبرن نطفتات كسلاسل زخاخيرون أبتقاطامي محدران مريحنتن بتقلالي قونسل أتو كبر أبتخسته علامان قرصن رابعي جنبار بحلفي حزباون كوماون قدايات أتو كحساي تولده وهد ودابن حيال إيرتراوكم بأتو فتصم سهله كبيت صحفت حزباون كوماون قدايات كومون استراتيجيكاوي تجبار مدب بأتو يوحانس إياسو حلفي كتبا متحجاز أب إمباسي إيرترا أستمرتات تواهيبون تزتيلون تساتفتي مس زحلفه مدرخات بمزماد أبزي زلنا يقوان أب محيال مختن مسرات كبرتات حبرتسبن مدل دال هاجراونتن هاجراو مننتن محيال مدبات حنصتن لمعت هاجرن كومون مبراخ زوباون أهجراون شركنات بزلعلك سراح ترداديوم بتوساقي إيرتراوي بتمرتي مويا قطبا عود سراح محبراو هيوتن كالئن مديات عوت نخون ككايد زصنحت صعري نمدرخو تلوخو بزمتن لعلا قلبوكو وهاوكم زقبات تزتيلون نزلو عقر تمكرو أب قمت بمئتاون نتفتات حزباو دبلوماسي نمحيال كسراح أب سممع تبتحيون أبي زوبا دوبا وكيح بحري قرأت الانتطار نمكتاز حقز أستمرو كاب 23 تكتن كساب 4 حدارة بكتم عسب تخايدوم اتبي كوميتي مكتا قرأت الانتطاتن من رقاز مسلات قولعون زتودد أستمرو أبي سعبينات قرأت الانتطاتن من رقاز مسلات قولعون دك أنشيو زيتو كورا منبارو وكيليرين حبيروم اتي أبي نو زواتات عاسبن دوبدون كاليان نزنتفا كوميتاتات كومون نعبيت عدي مرحت هايمانوت صلوت دك أنشيون أبقرزونا زركبا دك أنشيون زتوها بستمرو محبراو لندتات مرعات حتعد من سعبيناتون مسلات قول عندك أنشيون سعبينات مغنشاب دك أنشيون حقاو تحتاتنتون زبلو زعاتات زتقالل نيرو أبتزوبا تريو قداتي لندتات بحفشا مغنشاب دك أنشيون مرعات حتعد من دما بفلاي جنا كمزلو بفلاي مغنشاب أبوان حرسين العل مدميتي فيستولا كمون
ንዑገትን ዝተናውሐ ሕርሲ ብዓብዩ ድማ ንሞት ስለዘቃልዕ ንምክትቡ ብንቕሓት ምቅላሱ ወሳኒ ምዃኑ በሪሁ ኣብ ወንበር ኮሚቴ ምክታ ጉዳእቲ ልምድታት ምርጋጽ መሰላት ቆልዑን ኣብ ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብ ዝሃቦ መዛዘሚ ቃል ግዳይ ዝኾና ዘለዋ እተን ዓንዲ ሕቖ ስድራ ቤት ሕብረተሰብን ሃገርን ዝኾና ደቂ ኣንስትዮ ብምዃነን ህዝቢ ብንቕሓት መታን ክገትኦ ጽዑቕ ጎስጓሳትን መረዳእታት ዝፈጥሩ መድረኻትን ክውደብ ኣዘኻኺሮም ኣብ ንዞባ ጎልጅ ምምሕዳር ከባቢ ዓዲ ሸጋላ ቁፅሪ ናይተን ግቡእ ሕክምናዊ ክትትል ብምግባር ኣብ ትካላት ጥዕና ዝሓርሳ ኣዴታት ዕቤት ከም ዘመዝገበ ተሓቢሩ እቲ ዕቤት ውፅኢት ዝተኻየደ ጎስጓስን ኣስተምህሮን ምዃኑ ዝጠቐሰ ሓላፊ መደበር ጥዕና ዓዲ ሸጋላ ነርስ መውለዳን ዓሊ መሓመድ ቁፅሪ ኣብ ትካላት ጥዕና ዝሓርሳ ኣዴታት 80 ሚእታዊት ከም ዝበፅሓ ረዲዩ ዕቤት ኣብታ መደበር ጥዕና ዝግልገል ቁፅሪ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ዕቤት ከም ዘመዝገበ ዘንፀባርቑ ምዃኑ ዝሓበረ ነርስ ዓሊ ካብታ መደበር ጥዕና ርሒቐን ዝርከባ ዓድታት መሰረታዊ ሕክምናዊ ኣገልግሎት ዝህቡ ኣጋር ሓካይን ከም ዘሎ ገሊፆም ተገልገልቲ ኣዴታት ብወገነን ኣብታ መደበር ጥዕና ዝምስገን ኣገልግሎት ይረኽባ ምህላውን ሰላ ዝወሃብን ትምህርትን ሓበሬታን ድማ ንቕሓተን ናብ ተጠቃምነት ትካል ጥዕናን ክትል ቅድምን ድሕርን ሕርስን ከም ዝዓበየ ሓቢረን ነበርቲ ሓውሲ ከተማ ጾሮና ፅሬት ከባቢኦም ብምርጋጽ ዝተመሓላለፍቲ ሕማማት ንምክልኻል ዝዓለመ ማእቶታዊ ንጥፈታት ኣካይዶም እቲ ብምትሕባር ሰራሕተኛታት መንግስቲ ተምሃሮን ካልኦት ኣካላት ሕብረተሰብን ዝተሰላሰለ ወፈራ ብቐንዱ ጠንቂ ምርባሕ ጣንጡን ሕማም ዓሶን ክኸውን ከም ዝኽእል ከባቢታት ኣብ ምፅራይ ዘተኮረ እዩ ሓላፊ ህዝባዊ ጥዕና ኣቶ ኣድሓኖም መዋእል ንኤሬና ኣብ ዝሃቦ ሓበሬታ መዓልታዊ 350 ጉልበት እናወፈረቲ መደብ ከም ተተግበረ ኣብሪሁም ብኻልእ ወገን ነበርቲ ሓውሲ ከተማ ጾሮና ብተበግሶም 56,200 ኣፋ ብምውፃእ ኣብ ማእከል ጥዕና ጾሮና ተበላሽዩ ዝጸንሐ ዓይኒ ምድሪ ጸጊኖም ኣብቲ ስራሕ ጨንፈር ሚኒስትሪ ጥዕና ዞባ ደቡብ ከምኡ እውን ክፍላተ ሰራዊት 55 14 36 ኣበርክቶ ከም ዝገበሩ ወኪል ኤሪና ሓቢሮም ቀፂሉ ዝቐርብ ሃገራዊ ዜናታት ይኸውን ዝኸበርኩም ተዓዘብቲ ንምክትታልኩም ክትቀፅሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ናቐፅለ እዩ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ባሕሬና ወሽመጥ ቃዛ ንዝካየድ ዘሎ ደብዳብ ብምቅዋም ኣምባሳደር ካብ እስራኤል ስሒባ ዜካዚ ባሕሬን ምስ እስራኤል ዝጸንሓ ቁጠባዊ ዝምድናታት ከም ዝበተኸት ብ8 ሕዳር ብወግዒ ሓቢራ ኣቐዲመን ነቲ ደብዳብ ዝተቃወማ ቱርኪ ዮርዳኖስ ቺሌ ኮሎምቢያ ሆንዱራስ ሪፓብሊክ ደቡብ ኣፍሪቃን ጫድን ኣምባሳደራትን ካብ እስራኤል ክስሕባ ከለዋ ቦሊቪያ ድማ ዲፕሎማስያዊ ዝምድናኣ ከም ዝበተኸት ዝፍለጥ እዩ ማሕበረሰብ ዓለም ካልኣይ ወርሑ ሒዙ ዘሎ ደብዳብ እስራኤል ኣብ ወሽመጥ ቃዛ ደው ክብል ይፅውዕ እኳ እንተሎ እስራኤል ግና ፀማም እዝኒ ሂባቶ ከም ዘላ ይፍለጥ በቲ ብ7 ጥቅምቲ ዝተጀመረ ኣልማሚ ደብዳብ ልዕሊ 15,500 ፍልስጤማውያን ክቕተሉ ከለዉ ትሕቲ ቅርፂ ወሽመጥ ቃዛ ከም ዝዓነወ ፀብፃባት ይሕብሩ ብዘይካዚ ንትካላት ጥዕና ዒላማ ብዝገበረ ደብዳብ ኣሳት 180 ሞያውያን ክቕተሉ ከለዉ 16 ሆስፒታላት 32 ማእከላት ጥዕና 115 መደበራት ጥዕናን ልዕሊ 60 ኣምቡላንሳትን ከም ዝዓነዋ እቶም ፀብፃባት ብተወሳኺ ኣፍሊጦም እዚ ከምዚ ኢሉ እንከሎ ሰራዊታ ናብ ከተማ ቃዛ ከም ዝኣተወ ትገልጽ እስራኤል ምንቅስቓስ ሓማስ ድሕሪ ምድምሳሱ ንፀጥታ ናይቲ ወሽመጥ ሓላፍነት ከም እትወስደሉ ክትሕብር ቀንያ ኣላ ይኹን እምበር እስራኤል ድሕሪ ምዛም እቲ ኩናት ኣብ ወሽመጥ ቃዛ ክትዕስክር ከም ዘይደሊ ኣሜሪካ ሓቢራ እስራኤል ንምዕራባዊ ገማግም ናይ ፍልስጤምን ኣኽራን ጎላን ናይ ሶርያን ኣብ 1967 ብውግእ ከም ዝሓዘቶ መዛግብቲ ታሪክ ይገልጹ ኣብ ሶማልያ ብዝተኸስተ ኣብ ውሽጢ 10 ዓመታት እቲ ዝሓየለ ምዃኑ ዝተገልጸ ሓደጋ ዕልቕልቕ ብውሕዱ 37 ሜቶም በቲ ተፈጥራዊ ሓደጋ ብትሕቲ ቅርፂ ብሓፈሻ መንበሪ ኣባይቱ ድማ ብፍላይ ከቢድ ዕንወት ስለ ዝወረደ ልዕሊ 300,000 ሰባት ካብ ኣባይቶም ከም ተመዛበሉ ተቓሊሑ ብድርቂ ዝተጠቕዐ ደቡባዊ ክፋል ሶማልያ በቲ ዕልቕልቕ ሕልፊ ካልእ ከባቢታት ከም ተሃስየ ሰመዝቲ ሃገር ሓቢሮም ኣብ ሶማልያ ጥራይ ዘይኮነ ኣብ ካልእ ከባቢታት ምብራቕ ኣፍሪቃ እውን ክሊማዊ ምዝባል ዝጠንቁ ሓደጋታት ዕልቕልቕ ይኽሰት ከም ዘሎ ፀብፃባት ይጠቕሱ
ቁጠባ ናይተን ባጤራ ዩሮ ዝጥቀማ ሃገራት ኤውሮጳ ብደረጃ ዝሕታለ ከይወርድ ክኢላታት ናይቲ ዓውዲ ስጋቶም ይገልጹ ኣለዉ ንሳቶም ነዚ ሓበሩ መጠን ዝቕባብ ናይተን ሃገራት ብገምጋም 500 ከም ዝበፅሐ ድሕሪ ምቅልሑ እዩ ብዘይካዚ ኣብተን ሃገራት መጠን ሽቕለት ኣልቦነት ወርሓዊ እናወሰኸ ይኸይድ ከም ዘሎ ስታቲስቲካዊ ፀብፃባት ይሕብሩ እቲ ክስተት ድሕሪ እቲ ኣብ 2012 ኣብቲ ዞባ ዘጋጠመ ቁጠባዊ ተርዮ እቲ ዝኸፈ ምዃኑ እዩ ዝግለጽ ዘሎ ጀርመን ፈረንሳ ኢጣልያን ስጳኛን በቲ ቅሉላው ዝያዳ ተሓሲን ከም ዘለዋ እዩ ዝሕበር ኣሜሪካ ብምብራቃዊ ሶርያ ከም ዝተደኮነ ኣብ ልዕሊ ዝገለጸቶ ማዓስከራት ኢራን ደብዳብ ነፈርቲ ከም ዘካየደት ቤት ጽሕፈት ምክልኻል ፔንታጎን ኣፍሊጦም እቲ ትማሊ 8 ሕዳር ዝተፈጸመ ደብዳብ መልሰ ግብሪ ናይቲ ኣብዚ ሶርያን ኢራቅን ኣብ ዝርከብ ማዓስከራት ሃገሩ ዝካየድ ዘሎ መጥቃዕትታት ምዃኑ እቲ ቤት ጽሕፈት ሓቢሩ ኣሜሪካ ካብ ፈለማ ናይ ዝሓለፈ ወርሒ ጥቅምቲ ኣብ ኢራቅን ሶርያን ብዝተኻየደ ደብዳብ 45 ወተሃደራታ ከም ዝቆሰሉ ብምሕባር ኢራን ቀንዲ ተሓታቲት ምዃና እያ እትወቀስ እቲ ደብዳብ መቐፀልታ ናይቲ ንወተሃደራዊ ህላወ ኣሜሪካ ኣብቲ ዞባ ንምቅዋም ክካየድ ፀንሐ መጥቃዕትታት ምዃኑ ግና ናይ ቀረባ ተዓዘብቲ ይጠቕሱ ኣሜሪካ ኣብ ኢራቅ ልዕሊ 2500 ኣብ ሶርያ ድማ ልዕሊ 900 ወተሃደራት ኣዋፊራ ከም ዘላ ዝፍለጥ ኮይኑ ዕላማት ወፍሪ ፀጋታት ንምዝማት ምዃኑ ይጥቀስ ሆላንድ ፓይሎታት ዩክሬን ኣብ ምስልጣን ከም ዝነጥፋ ዝገለጸተን F-16 ዝዓይነተን 18 ዘመናዊ ነፈርቲ ውግእ ናብ ሮማንያ ክትልእኽ ምዃና ሓቢራ ቀዳማይ ገጽ ናይቲ መስርሕ ድሮ ከም ተጀመረ ዝገለጸት ሆላንድ ካልኣይ ገጽ ኣብ ቀረባ መጻኢ ከም ዝትግበር ኣፍሊጣ ኣላ ብመሰረት ሓበሬታ ሚኒስትሪ ምክልኻል ሆላንድ ገለ ካብተን ነፈርቲ ብቐጥታ ናብ ዩክሬን ክስደዳ ከም ዝኽእላ ግምታት ኣለዎም ዴንማርክን ኖርዌይን እውን ተመሳሰልቲ ነፈርቲ ውግእ ናብ ዩክሬን ንምልኣኽ ምስ ኣሜሪካ ተረዳድየን ምህላውን ይግለጽ ዩክሬን ሩስያ ንምብዳህ ልዕሊ 160 F-16 ዝዓይነተ ነፈርቲ ውግእ ጠሊባ ከም ዘላ ዝፍለጥ ኮይኑ ምልኣኽ ናይተን ስራሓት ኣሜሪካ ዝኾና ነፈርቲ ነቲ ኩናት ካልእ ኣንፈት ዘትሕዝ ምዃኑ ወተሃደራውያን ክኢላታት ይጠቕሱ ነቲ መደብ ብትሪ ዝኾነነት ሩስያ ነተን ነፈርቲ ኣብ ውሽጢ ሓፂር ግዜ ከም ትዕንወን ኣጠንቂቓ ኣላ ወተሃደራዊ ደገፍ ሃገራት ምዕራብ ኩናት ዩክሬን ክኸርርን ክናዋሕን ቀንዲ ጠንቂ ምዃኑ እዮም እቶም ክኢላታት ዝሕብሩ 2023 ደረጃ ዓለም ዝዋዓት ዓመት ክትከውን ከም እትኽእል ፀብፃባት ኣከባቢ ኣሚቶም እዚ ዝተገልጸ ኣብ ዝሓለፈ ወርሒ ጥቅምቲ ዝተኸስተ መጠን ዋዒ ኣቐዲሙ ኣብታ ወርሒ ካብ ዝተመዝገበ ዝለዓለ መንባሩ ድሕሪ ምቅልሑ እዩ ኣብታ ወርሒ ኣብ ንቑፅ መሬትን ማያዊ ኣካላትን ዝተመዝገበ መጠን ዋዒ ካብቲ ቅድሚ ኢንዱስትሪያዊ ሰውራ ዝነበረ ከም ዝዛይድ ፀብፃባት ሓቢሮም እዚ ድማ ኣብ ምዝዛም ዘላ 2023 ዝለዓለ መጠን ዋዒ ዝተመዝገበላ ዓመት ክትከውን ልዑል ተኽእሎ ከም ዘሎ ዝእንፍት ምዃኑ ክኢላታት ኣከባቢ ሓቢሮም ኣብ ዝሓለፈ ወርሒ ጥቅምቲ ብፍላይ ኣብ ኣሜሪካን ገለ ክፋል ኤውሮጳን ልዑል መጠን ዋዒ ከም ተመዝገበ ተፈሊጡ ክሊማዊ ምምዝባል ንምግታዕ ዕቱብ ስጉምቲ ክሳብ ዘይተወስደ ክሊማዊ ዋዒ ናወስኸ ከም ዝኸይድ እቶም ክኢላታት ክገልጹ ጸኒሖም እዮም ህንዲ ብውሽጣዊ ዓቕማ ዘማዕበለቶ ሓድሽ ባላስቲካዊ ሚሳይል ብዓወት ከም ዝፈተነት ኣፍሊጣ እቲ ዘመናዊ ኣጽዋር 1000 ኪሎግራም ዝኽብደቱ ተባራዒ ተሰኪሙ ክሳብ 500 ኪሎ ሜትር ሪሒቑ ንዝርከብ ዒላማ ከጥቅዕ ከም ዝኽእል ወተሃደራውያን ክኢላታት ህንዲ ሓቢሮም ሰብ መዚ ምክልኻል ህንዲ ኣብ ዝሃቦ መግለጺ እቲ ፈተነ ንኻልእ ሃገር ንምጥቃዕ ዘይኮነ ክመጽእ ንዝኽእል ግዳማዊ ተጻብኦታት ምፍሻል ዝዓለመ ምዃኑ ሓቢሮም እዚ ሓድሽ ዘመናዊ ኣጽዋር ኣብ ምድልዳል ወተሃደራዊ ዓቕሚ ሃገሮም ልዑል ግደ ከም ዘለዎ እቶም ሰብ መዚ ገሊጾም ኣለዉ ሩስያን ቡርኪና ፋሶን ወተሃደራውን ፀጥታውን ዝምድነን ከደንፈዓ ተሰማሚዐን እቲ ስምዕ ሚኒስትራት ምክልኻል ክልቲአን ሃገራት ትማሊ 8 ሕዳር ኣብ ከተማ ሞስኮ ኣብ ዘካየድዎ ርክብ እዩ ተበፂሑ ክልቲአን ሃገራት ኣብ ምውሓት ፀጥታ ብቐንዱኻ ምግታር ሽበራ ብሓባር ከም ዝሰርሓ ኣብቲ ርክብ ተገሊጹ ሩስያን ቡርኪና ፋሶን ኣብ ጽላት ምክልኻል ጥራይ ዘይኮነ ኣብ ጽላት ቁጠባ ከም ዝተሓጋገዛ እውን ኣፍሊጠን ኣለዋ ሩስያ ንቡርኪና ፋሶ ትካል ኒውክሌሳዊ ፀዓት ክትሃንፀላ ኣብ ዝሓለፈ ወርሒ ጥቅምቲ ከም ተሰማምዐት ፀብፃባት የረዱ ወተሃደራውን ቁጠባውን ዝምድናታት ሩስያን ሃገራት ምዕራብ ኣፍሪቃን ወታው ገስጋስ የርኢ ከም ዘሎ ይግለጽ نسعات استدلوا زينو مسنادو نمزا مارساتو كدغملكم
بريزيدنت سياسة وعلى مرحتي السعودية أفريقيا نمستاف ناب رياض جيشو أبي جرمن وهدة بقعة هاجران ودابتان مدن فعز حجز ركب تخايدو أبي دوبا وكيه بحري قرات لندتان مكتاز حجز استمرتات تخايدو أبي زيناتات وصاي بحرينا وش متقازان ذكر زلو دبداب بمقوام امباسادرا كاب اسرائيل سيحبا أبي صوماليا بستغست حركات علغلغ بوحدو 37 ميتون قطبا باتيرا يورو نايزتكا مهاجرات أوروبا بدرجة زحتالة كي ورد تسليم زي خبركم تعزتونا ساعة استدالو زينا مسنادو أبتي في السلام كتابكم أزي مسكن مسارحتي أمير علي زدالو علتها زينا سبورتي سعيب وغني قد سلام